ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ሎሚ ሰሉስ ጥሪ 5 ሓምለ ፍርቂ መዓልቲ ዝፈረቓን ዝተዳለወ ዜና ውሽጥን ወፃእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ሎሚ ተኽለ። ፈለማ ኣርእስተ ዜና። ሚኒስትሪ ሕርሻ ተርእዮ ኣንበጣ ንምምካት ምትሕብባር ናይ ኩሉ ክዓዝዝ ጸዊዑ። ኣብ ዞባ ማእከል ምምሕዳር ከባቢ ጸዓት ዘጋ ን420 ዜጋታት መሬት ጤሳ ተዓዲሉ። ኣብ ንኡስ ዞባ ናቕፋ ኣብ ምዕቃብ ሓመድን ማይን ዘተኮረ ወፈራታት ተሰላሲሉ። ሩስያ ምስ ሃገራት ኣፍሪቃ ርግኣትን ምትእምማንን ዝሕመረቱ ዝምድና ንምምስራት ከም እትሰርሕ ፕሬዚደንት ፑቲን ኣፍሊጡ። ባይቶ እስራኤል ኣብ ሕጋዊ መስርሕ ለውጢ ክግበር ቀዳማይ ሚኒስትር ናታንያሁ ንዘቕረቦ እማመ ኣጽዲቕዎ። ሰሜን ኮርያ ክልተ ባሊስቲካዊ ሚሳይላት ናብ ባሕሪ ጃፓን ከም ዝወንጨፈት ማዕከናት ዜና ኣቃሊሐን። ናብ ዝርዝሩ ክንሰግር፣ ሚኒስትሪ ሕርሻ ብውሱን መጠን ናብ ገለ ከባቢታት ምብራቓዊ ገማግም ዝለሓመ ዝናብ ንምርባሕ ኣንበጣ ምድረ በዳ ምቹእ ኩነታት ፈጢሩ ስለ ዘሎ፣ ኩሎም ኣካላት ብሓፈሻ ሓረስቶት ድማ ብፍላይ ምክትታሎም ክሕይሉ ኣዘኻኺሩ። ነዚ ተርእዮታት ለበዳ ኣንበጣ ብኣጋ ንምምካት ምምሕዳራት፣ ህዝብን ሓይልታት ምክልኻልን ምስ ክኢላታት ሕርሻ ብምትሕብባር ዕቱብ ምክትታል ክገብሩ እውን ጸዊዑ። እቲ ኣብ ውሱን ከባቢታት ተኸሲቱ ዘሎ ለበዳ ኣንበጣ ብዘሎ ምቹእ ኩነታት ተደሪኹን ናይ ምርባሕ ዓቕሚ ኣጥርዩን ብዘገምታ ናብ ከበሳታትን ምብራቓዊ ኣጻድፍን ክድይብ ተኽእሎ ስለ ዘሎ፣ ሓደገኛ ሳዕቤናቱ ንምቁጽጻር ውሁድን ኣድማዕን ንጥፈታት ክካየድ ከም ዝግባእ ሚኒስትሪ ሕርሻ ብተወሳኺ ኣገንዚቡ። እዚ ከምዚ ኢሉ እንከሎ፣ ኣብ ዝሓለፈ ሰሙን ኣብ ከባቢ ምምሕዳር ጋዴን ዓላ ኣብ 7 ሄክታር ዝተረኣየ ኣንበጣ፣ ሞያውያን ሕርሻ ምስ ሓረስቶትን ህዝብን ተወሃሂዶም ብዘካየድዎ ጻዕሪ ኣብ ትሕቲ ቁጽጽር ከም ዝኣተወ ወኪል ኤሪና ሓቢሩ። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ፣ ህዝቢ ብሓፈሻ ሓረስቶት ድማ ብፍላይ ኮለላታት ብምክያድ ምክትታሎም ክሕይሉን ዕስለ ዝሓደረሉ ቦታ ብኣጋ ክሕብሩን ተላብዩ። ኣብ ዞባ ማእከል ምምሕዳር ከባቢ ጸዓት ዘጋ ዘድሊ ቅጥዕታት ዘማልኡ 148 ደቂ ኣንስትዮ ዝርከብኦም 420 ዜጋታት ትማሊ 24 ሓምለ መሬት ጤሳ ተዓዲሎም። ኣብቲ ስነ ስርዓት ኣብ ክፍሊ ሕርሻን መሬትን ሓላፊ ጨንፈር መሬት ኣቶ መኮነን ማኢል ኣብ ዘስምዖ ቃል፣ እቲ መስርሕ ዕደላ ኣዋጅ መሬት ቁጽሪ 58994 ብዘፍቀዶ መሰረት ከም እተኻየደ ጠቒሱ፣ ንዓወት ናይቲ መደብ ንዝጸዓሩ ኣመሓደርቲ፣ ኣነባበርቲ ዓድን ኮሚተ ጤሳን ኣመስጊኑ። ኣመሓዳሪ ንኡስ ዞባ በሪኽ ኣቶ ተስፉ ፍስሓጽዮን ብግዲኡ፣ መሬት ጤሳ ንዝወሰዱ ዮሃንኡ ድሕሪ ምግላጽ፣ ኣብቲ ዝድለ መዓላ ከውዕልዎ ተላብዩ። መሬት ጤሳ ዝተዓደሉ ድማ፣ እቲ ዕድል ነቲ ከጋጥሞም ዝጸንሐ ማሕበራዊ ጸገማት ከም ዘቃለለሎም ገሊጾም። ኣብ ንኡስ ዞባ ሓልሓል ኣብ ትምህርቲ ዝግበር ወፍሪ ንኽዕወት ተራ ሕብረተሰብ ክዓዝዝ ብ16 ሓምለ ኣብ ዝተኻየደ ርክብ መዘኻኸሪ ቀሪቡ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ዑስማን መሓመድ ኣድም፣ ጸብጻብ ብቤት ትምህርቲን ኮምን ዝተተግበሩ መደባት ድሕሪ ምቕራብ፣ ኣብ ዓመተ ትምህርቲ 2022-2023 ካብ ዝተመዝገቡ 8443 ተምሃሮ፣ 2 ሚእታዊት ብዝተፈላለየ ምኽንያታት ከቋርጹ ከለዉ፣ 17 ሚእታዊት ከም ዝተረፉ፣ 81 ሚእታዊት ድማ ናብ ዝቕጽል ደረጃ ከም ዝሓለፉ ሓቢሩ። እዚ ምስ ናይ ዝሓለፈ ዓመት ዓመተ ትምህርቲ ክነጻጸር እንከሎ፣ መጠን ምቁራጽ ብ1.6 ሚእታዊት ክጎድል እንከሎ፣ መጠን ምትራፍ ኣብ ሓምሻይ፣ ሻድሻይ፣ ሻውዓይን 10ይን ክፍልታት ብ3.4 ሚእታዊት ከም ዝወሰኸ፣ መጠን ምሕላፍ ድማ ብ2.6 ሚእታዊት ከም ዝጎደለ ገሊጹ። ዘይምጥርናፍ ዓድታት፣ ሕጽረት መምሃሪ ክፍልታት፣ ዋሕዲ መምህራን ብፍላይ ኣብ መባእታን ማእከላይን ደረጃ፣ ከምኡውን ዋሕድን እርጋንን መጻሕፍትን ሰደቓታትን ካብ ቀንዲ ብድሆታት ከም ዝነበሩ ድማ ኣነጺሩ። ሓላፊ ጨንፈር ትምህርቲ ዞባ ዓንሰባ መምህር ክፍላይ ዓንደ ሚካኤልን ኣመሓዳሪ ንኡስ ዞባ ሓልሓል ኣቶ ግርማጼን ኣብርሃን ብወገኖም፣ እቲ ዝድለ ውጽኢት ንምምዝጋብ ውህደት ናይ ሓባር ጻዕርን ወሳንን ከም ዝኾነ ብምግላጽ፣ ብፍላይ ወለዲ ተርኦም ከዕዝዙ ጸዊዖም። ኣብ ንኡስ ዞባ ናቕፋ ነበርቲ ምምሕዳራት ከባቢ ሞዖን ከተማ ናቕፋን ካብ ወርሒ ግንቦት ጀሚሮም ሰፊሕ ወፈራታት ምዕቃብ ሓመድን ማይን ኣሰላሲሎም። ዕላማ እቲ ኣብ ግራውቲ፣ ጎቦታትን ስንጭሮታትን ዝተኻየደ ወፈራታት ብቐንዱ ፍግረ መሬት ብምክልኻል ኣከባቢ ንምርጋእ ምዃኑ ዝሓበሩ ተሳተፍቲ፣ ውጽኢቱ ዝምስገን ምዃኑ ገሊጾም። ነቲ ስራሕ ካብ ዝመርሑ ክኢላታት ሕርሻ መሓመድ ሳልሕ ሓምድ፣ መዓልታዊ 500 ጉልበት ሰብ እናተሳተፈ ብሞያውያን ዝተመርሐ ኣድማዒ ስራሕ ከትርታትን ዛላታትን ከም እተዓመ ሓቢሩ። ወኪል ሚኒስትሪ ሕርሻ ኣቶ ዑስማን ጃብር ድማ፣ ንሕሩም ሕዛእቲ ኣብ ዝተመደበ ቦታ ኣስታት 5 ኪሎ ሜተር ዛላታትን ብርክት ዝበለ ከትርታትን ከም እተሰርሐ ኣነጺሩ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ናቕፋ ዝነጥፉ ሲቪል መንእሰያት ሰራሕተኛታትን ኣባላት ማእከል ስልጠና መኮንናትን ኣብ ፊደል ፐ ኣብ ዝርከብ መቓብር ሓርበኛታት ምክንኻን ኣግራብ፣ ምጽጋን ድፋዓትን ምስራሕ ዛላታትን ዘጠቓልል ንጥፈታት ከም ዘካየዱ ወኪል ኤሪና ሓቢሩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ናብ ዜና ወጻኢ ክንሰግር፣ ፈደረሽን ሩስያ ምስ ሃገራት ኣፍሪቃ ርግኣትን ምትእምማንን ዝሕመረቱ ድልዱልን ዓሚቑን ሽርክነታዊ ዝምድና ንምምስራት ከም እትሰርሕ ፕሬዚደንት ቭላድሚር ፑቲን ኣፍሊጡ። ፕሬዚደንት ቭላድሚር ፑቲን ነዚ ዝገለጸ፣ ካብ 27 ክሳብ 28 ሓምለ ሃገሩ ንእተአንግዶ ካልኣይ ዋዕላ ሩስያን ኣፍሪቃን ኣመልኪቱ ኣብ ዝጸሓፎ ዓንቀጽ እዩ። ፈደረሽን ሩስያ ንሉዓላውነት፣ መሬታዊ ሓድነት፣ ክብርታትን ውሳነታትን ሃገራት ኣፍሪቃ ከም እተኸብር ዝጠቐሰ ፕሬዚደንት ፑቲን፣ ጸገማት ኣፍሪቃ ብኣፍሪቃዊ ክፍታሕ ዝብል ጽኑዕ መትከላ ከም ዘይቅየር ኣነጺሩ። ፈደረሽን ሩስያ ኣፍሪቃውያን ድምጾም ኣብ ኣህጉራዊ መድረኻት ክስማዕ፣ ከምኡ እውን ጸገማት እታ ኣህጉር ብውሽጣዊ ዓቕሚ ክፍታሕ ከም እትድግፍ ዘረጋገጸ ፕሬዚደንት ፑቲን፣ ሃገራት ኣፍሪቃ ኣብ ባይቶ ጸጥታን ጉጅለ 20ን ግቡእ ውክልና ክህልወን፣ ኣህጉራዊ ፋይናንሳውን ንግዳውን ትካላት ድማ ንረብሓታት ሃገራት ኣፍሪቃ ብዘማልእ መገዲ ክህደስ መሪሕ ተራ ከም እትጻወት ኣፍሊጡ። ፕሬዚደንት ፑቲን ኣብ መወዳእታ፣ ኣብ ጽላት ምስግጋር ቴክኖሎጂን ጂኦፖለቲካዊ ዳህሳስን ፍርያት ነዳድን ጸዓትን፣ እንተላይ ኒክሌሳዊ ጸዓት፣ ኬሚካላዊ ኢንዱስትሪ፣ ትሕተ ቅርጺ መጓዓዝያን ዕደናን፣ ከምኡውን ኣብ ጽላታት ሕርሻን ምግፋፍ ዓሳን ኩባንያታት ሃገሩ ኣብ ኣፍሪቃ ብንጥፈት ከም ዝዋስኣ ኣነጺሩ። ባይቶ እስራኤል ማለት ክኔሰት ኣብ ሕጋዊ መስርሕ ለውጢ ክግበር ቀዳማይ ሚኒስተር ቤንያሚን ናታንያሁ ንዘቕረቦ እማመ ትማሊ 24 ሓምለ ኣብ ዝወዓሎ መጋባእያ ኣጽዲቕዎ። እቲ ስልጠና ሓጋጊ ኣካል ከም ዝድርት ዝተገልጸ፣ ይቕሬታ፣ እቲ ስልጣን ሓጋጊ ኣካል ከም ዝድርት ዝተገልጸ ሕጊ ብባይቶ ምጽዳቑ ዘቖጥዖ ኣሽሓት ሰልፈኛታት ኣብ ጎደናታት ቴል ኣቪቭን ካልኦት ከተማታትን ተቓውሞኦም ከስምዑ ከለዉ፣ ንምብታኖም ዝተዋፈሩ ኣሃዱታት ጸጥታ ከም እተጋጨዉ ተቓሊሑ። ዓሰርተታት ሰልፈኛታት ኣብ ትሕቲ ቀይዲ ከም ዝኣተዉ ዝጠቐሱ ጸብጻባት፣ እቲ ህዝባዊ ተቓውሞታት ብቐሊል ዝዓርፍ ከም ዘይመስል ሓቢሮም። ቀዳማይ ሚኒስተር ናታንያሁ፣ እቲ ዝኣመሞ ለውጢ ሓጋጊ ኣካል እታ ሃገር ኣብ ፖለቲካዊ ውሳነታት ንዝገብሮ ምትእትታው ዝድርት ምዃኑ ብምንጻር፣ ንኹሉ ኣብ ዝምእምእ ስምምዕ ንምብጻሕ ክሳብ ምዝዛም ዝመጽእ ወርሒ ሕዳር ምስ ተጻረርቲ ፖለቲካውያን ሰልፍታት ዝርርብ ከም ዝካየድ ገሊጹ ኣሎ። እቲ እማመ ዘለዓዓሎ ንኣስታት 30 ሰሙን ዝቐጸለ ናይ ተቓውሞ ሰልፍታት ኣብ ታሪኽ እስራኤል እቲ ዝዓበየ ምዃኑ እዩ ዝሕበር። በዚ ተፈጢሩ ዘሎ ኩነታት፣ እስራኤል ኣብ መዋቕራዊ ሓደጋ ወዲቓ ከም ዘላ እዮም ምስቲ ጉዳይ ቅርበት ዘለዎም ዝገልጹ። ሰራዊት ደቡብ ኮርያን ኣሜሪካን ንዘካየድዎ ዘለዉ ተኸታታሊ ልምምዳት ክትቃወምን ናይ መልሰ ግብርን ፈተነታት ክተካይድ ዝጸንሐት ሰሜን ኮርያ፣ ናብ ሎሚ ኣብ ዘውግሐ ለይቲ ክልተ ባላስቲካዊ ሚሳይላት ናብ ባሕሪ ጃፓን ከም ዝወንጨፈት ተቓሊሑ። ብመሰረት ሚኒስትሪ ምክልኻል ደቡብ ኮርያ፣ እቲ ሚሳይላት ካብ ከባቢ ከተማ ፒዮንግያንግ ነቒሉ ኣስታት 400 ኪሎ ሜትር ድሕሪ ምውንጫፍ፣ ኣብ ውሽጢ ማያዊ ግዝኣት ሰሜን ኮርያ እዩ ዓሊቡ። ሰሜን ኮርያ ነዚ ስጉምቲ ትወስድ ዘላ ኣሜሪካ ድሕሪ 1980ታት ንፈለማ እዋን ናብ ሓውሲ ደሴት ኮርያ ዘዋፈረታ ኒክሌሳዊ ኣጽዋር እትስከም ሳብማሪን ትማሊ 24 ሓምለ ኣብ ደቡብ ኮርያ ከም ዝበጽሐት ኣብ ዝተቓርሓሉ እዩ። ኣሜሪካ ነዛ ሳብማሪን ናብቲ ተኣፋፊ ዞባ ከም ዝዋፈረት ዝግለጽ ዘሎ ካብ ሰሜን ኮርያ ክመጽእ ንዝኽእል ኒክሌሳዊ መጥቃዕቲ ንምብዳህ ብዛዕባ ዝዓለመ ሓድሽ ንድፊ ስትራቴጂ ምክልኻል ምስ ደቡብ ኮርያ ትዝቲ ከም ዘላ ኣብ ዝተገልጸሉ ዘላ እያ። ሰራዊት ክልቲአን ሃገራት ኣቐዲሞም ኣብ ዘካየድዎ ሓበራዊ ልምምድ ስትራቴጂካውያን ናይ ደብዳብ ነፈርቲ ከም ዘዋፈራ ዝጠቐሱ ጸብጻባት ሰሜን ኮርያ ከም መልሰ ግብሪ ባለስቲካዊ ሚሳይላት ከም ዝወንጨፈት ይሕብሩ። ጃፓን ብኣህጉራዊ ቁጠባውን ንግዳውን ሕግታት ተማእዚዛ ክትከይድ ህዝባዊት ሪፓብሊክ ቻይና ኣተሓሳሲባ። እዚ ዝተገልጸ ጃፓን ሰሚ ኮንዳክተራት ንምምስራሕ ዘገልግሉ ጥረ ነገራት ማለት ቺፕ ካብ ህዝባዊት ሪፓብሊክ ቻይና ከይኣትዉ ድሕሪ ምኽልካላ እዩ። እቲ ስጉምቲ ንኣህጉራዊ ሕጊ ንግዲ ዝጥሕስን ንቁጠባዊ ዝምድናታት ክልቲአን ሃገራት ብኣሉታ ዝጸሉን ምዃኑ ሚኒስትሪ ጉዳያት ወጻኢ ህዝባዊት ሪፓብሊክ ቻይና ትማሊ 24 ሓምለ ኣብ ዘውፅኦ መግለጺ ሓቢሩ። ጃፓን ኣብ ንግዳዊ ምልውዋጥ ናይቶም ነገራት ምስ ህዝባዊት ሪፓብሊክ ቻይና ስምምዕ እኳ እንተጸንሓ ንፖሊሲ ኣሜሪካ ንምስሳይ ተፍርሶ ከም ዘላ እዩ ዝግለጽ። ኣሜሪካ ኣቐዲማ ኣብ ልዕሊ እታው ቻይና ተመሳሳሊ ገደብ ክትገብር ምጽንሓ ጸብጻባት የረድኡ። ኣብ ባንግላዴሽ ብዝተላብዐ ረስኒ ደንግ ልዕሊ 170 ሰባት ከም ዝሞቱ ጸብጻባት ጥዕና እታ ሃገር ሓቢሮም። ብሰንኪ ብጣንጡ ዝመሓላለፍ ለብዒ ልዕሊ 7,000 ቆልዑ ዝርከብዎም ብዙሓት ተለኺፎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ክኢላታት ጥዕና ባንግላዴሽ ኣሚቶም። ትሕቲ 5 ዓመት ዝዕድመኦም ቆልዑ ቀንዲ ግዳያት ናይቲ ብዝያዳ ኣብ እዋን ክራማት ዝኽሰት ሕማማት ምዃኖም ይጥቀስ። ነቲ ሕማም ንምግታእ ጽሬት ኣከባቢ ክወሓስ ሚኒስትሪ ጥዕና ባንግላዴሽ ጸዊዑ ኣሎ። ኣብ ባንግላዴሽ ኣብ ናይ 2022 ወቕቲ ክራማት እውን ኣማኢት ሰባት ብተመሳሳሊ ሕማም ከም ዝሞቱ ጸብጻባት ይሕብሩ። ኣውስትራልያ 20 ናይ ጽዕነት ወታደራውያን ነፈርቲ ኣሜሪካ ክትሽምት ከም እተሰማምዐት ኣፍሊጣ። መስርሕ ትግባረ ናይዚ 6.6 ቢልዮን ዶላር ዝወድአ ስምምዕ ካብ 2027 ከም ዝጅምር ሰብ መዚ ምክልኻል ክልቲአን ሃገራት ሓቢሮም። ዕላማ እዚ ሓድሽ ውዕል ወታደራዊ ዓቕሚ ኣውስትራልያ ንምድንፋዕ ምዃኑ እኳ ይግለጽ እንተሎ፣ መቐጸልታ ናይቲ ንቻይና ንምብዳህ ኣብ ዞባ ኤስያ ፓሲፊክ ክካየድ ዝጸንሐ ወታደራዊ ምንቅስቓስ ሃገራት ምዕራብ ከም ዝኾነ ግና ተንተንቲ ይገልጹ። ኣሜሪካን ኣውስትራልያን ኣቐዲመን ካብ ዘካየድኦ ዝዓበየ ምዃኑ ዝተገልጸ ሓበራዊ ወታደራዊ ልምምድ የካይዳ ምህላወን ይፍለጥ። ምስ ሃገራት ምዕራብ ጥቡቕ ዝምድና ትምስርት ዘላ ኣውስትራልያ ኣቐዲማ ምስ ኣሜሪካን ብሪጣንያን ጸጥታዊ ውዕላት ከም ዝኸተመት ዝዝከር እዩ። እቲ ወታደራውን ጸጥታውን ውዕላት ኣብ ዞባ ኤስያ ፓሲፊክ ንዝጸንሐ ወታደራዊ ሚዛን ሓይሊ ዘመዛብል ምዃኑ ወታደራውያን ክኢላታት ይገልጹ። ዜና ቅድሚ ዛምና ኣርእስታቱ ክንደግመልኩም። ሚኒስትሪ ሕርሻ ተርእዮ ኣንበጣ ንምምካት ምትሕብባር ናይ ኩሉ ክዓዝዝ ጸዊዑ። ኣብ ዞባ ማእከል ምምሕዳር ከባቢ ጸዓዘጋ ን420 ዜጋታት መሬት ጤሳ ተዓዲሉ። ኣብ ንኡስ ዞባ ናቕፋ ኣብ ምዕቃብ ሓመድን ማይን ዘተኮረ ወፈራታት ተሰላሲሉ። ሩስያ ምስ ሃገራት ኣፍሪቃ ርግኣትን ምትእምማንን ዝሕመረቱ ዝምድና ንምምስራት ከም እትሰርሕ ፕሬዚደንት ፑቲን ኣፍሊጡ። ባይቶ እስራኤል ኣብ ሕጋዊ መስርሕ ለውጢ ክግበር ቀዳማይ ሚኒስትር ኔታንያሁ ንዘቕረቦ እማመ ኣጽዲቕዎ። ሰሜን ኮርያ ክልተ ባለስቲካዊ ሚሳይላት ናብ ባሕሪ ጃፓን ከም ዝወንጨፈት ማዕከናት ዜና ኣቃሊሐን። ዜና ብሰዛዚምሉ ምስ ዝተረፉ መደባትና ንሓድገኩም። ብወገና መዓልቲ።